سلام زغبركم تخطاتلتنا خميت أنحكم أنباركس نايزي ساعة زيزين حسلكم متسألهو مجمّر تاجين أرئيس الزينة لعلوائل الأخ إرترا أب نيويورك استراتيجيكا أخيواتا تساتيفون ركباتا كايدون بورد بانك لمعات أفريقيا أب ممنج أو إلكتريك زوال 4.9 مليون دولار أمريكا ني إرترا سلعو إثيوبيا حدش قوام بايتوس التخقرب حتيتا يوكرين أب الأعزاز تحيل بحر روسيا متقعت 5 فتسمت قليسان كالوتن زبلو زيناتات حزنا متسئناكم لنا سناي مكتبال لعلوائل الأخ إرترا أب نيويورك استراتيجيكاوي أخيواتا تساتيفون ركباتا كايدون بمنستر قدات وزاي أتو عثمان صالحن أم مخار بريزيدنت أتو يمانا قبر أبن زغم لعلوائل الأخ إرترا أب نيويورك أبستفل علي أخيواتا تساتيفون ركباتا كايدون منستر عثمان بإسران حد المسكرم بودو حورات هاقرات أبستوال دبا نقد ماساو شفن أقل قلوت عناز ملكت أخيوال علوات سبمزي أب مدالو أخيوا منسترات وعلى مزاي كمون أب أخيواتات منسترات أب تحضر جامع بالز ركب هاقرات مستف المرقاتن رئيتون إرترا أبستل علو زعباتات زنت المدرسة تسميع منستر عثمان بإسران حدن إسران كلتن مسكرم مس منستر قدات وزعي بيلاروس سيرجي ألاينك منستر قدات وزعي قبسي سامر شكري كم ومنستر قدات وزعي محدار فلسطم رياض المالكي بتنازل تراخيبهم أما معبال كلتا أو زمدناتاتن حبروا أقداسنات أفزلهم قداتن معبالاتاتن زتيو أما خارج بريزيدنت أتو يمنا قبر أبو وغنو بإسران حدن مسكرم مس مكتل منستر قدات وزعي سوريا باسام السابق تراخيبو أبتمساسال زعباتات كم زتي كاب نيويورك زبصحن حبريتا أرديو بمنستر قدات وزعي فنزويلا استتصوع رابع ركب منسترات جوجلا نعرف مكل شرطر حبرات هاجرات فنزويلا حوسو روسيا تشاينا سوريا إيران كيوبا زيمبابوي كومن إيرترا زتقلل أب نيويورك تخيلوا إيرترا من قدي منستر عثمان صالح تساتفلا بورد بانك لمعات أفريقيا أما منجو إلكتريك زوعل 4.9 مليون دولار أمريكا نإيرترا سلعو بورد بانك لمعات أفريقيا أبدأ كم حدا 3 ميجاوات زعقونو سولار فوتوفولتيك ممنجو حيل إلكتريك نمهنات 4.9 مليون دولار أمريكا ناب إيرترا كوفر أصدقو متن جنزب كم مأكل لقوما لمعات أفريقيا ADF 10.5 مليون دولار أمريكا كم مسألة مأكل دقف مسجار TSF 3.4 مليون دولار أمريكا زحقفة بدمر 4.9 مليون دولار أمريكا دقاف أبتوت أنا لمعتاوني متكبار نامدبر تكبار لمعت ما من جوزعت إيرترا تسجاجر لهم أتينا أفريقيا لمعت دقوم حجز نهنسات 3 ميجاوات زعقمو سولار فوتوفولتيك ما من جو حيل إلكتريك مسباتر متكأتا سرعة مسرح زو ألزم واليوم إذا ما عقم مفرد ساعات شبون ناب 285 ميجاوات 365 جيجاوات ناب ساعات ناب عمت نمعباي أبركتو خلوة تثبيت كبر هذا فال نايت دقاف نافذت مع سرحت نايت مسمر حيل إلكتريك نممحياشن قوام زلاقنات نايت استرخبه وتيتن حفشاو معبالت إلات حيل إلكتريك إيرترا نمرقاقاتن نتكنيكا وحاجزن هنسة عقمنون كمدابيون ات بروجكت معراف مفراي تختلو حيل إلكتريك زقوم خوينو ديزاين هنسة تقربن متكالن 3 ميجاوات زعينتو بشو وستأساسر سولار فوتوفولتيك ممنجو حيل إلكتريك مس 15 ميجاوات 3 ميجاوات عب ساعات زعقمو سرعة مخزن ساعات باتري 33 كيلو فولت نقص نقطة مدبرن 66 كيلو فولت متحلل في مسمر مستي زصنح مسمر متحلل في مبرق اسمران دقم حارن زتأساسر كوينو كابت بروجكت زكايدو لبوتا استات 1 كيلومتر رحق يركب كالأي كفل ات بروجكت تكنيكا وحاجزن هنسة عقمنيم إذا خفلزي أوشت مربب كوربوريشن إلكتريكسيتي إيرترا نحن حدث تأساسر سرعة طلب حيل إلكتريك نمملس كاب ترمال ممنجو حيل إلكتريك نمنكاين أبطلات ساعات وساني مزنعتات مكيادن زعلم خوينم نعقم منكاين لكت ساعات حويسو وساني مزنعتات طلات ساعات مكياد زعلميم كابتوم استلاليو بروجكتات تحدثي ساعاتن باهقراو جنزب كلمة بحبار نمموال بقعات مخانو من تقاليت اللوم ات تكنيكا وحاجز نمنستري ساعاتن معدنن كفلي حيل إلكتريكن منستر مريتن ماينا كبابن عقم مهنات بفلاي فوتوفولتيك تكنولوجيتاتن سرعة مخزن ساعات باترن محدرة ديسباتشن مجمار مسارحتات إلكتريكن زتقال اليوم إذا خفلزي أبتل من ديزاين النيتورك مهنات عقم ممحياش أفزات مسرح كمون فاينانساوي حقا وسرحتاون كبابيون مدايتون يتقلل تكنيكا وحاجز نمأكل تحدث ساعات نمدقافون زعلميهم ألا ما زقبر له خبابن هزبن ات بروجكت كابرس ختم أسمران دبامبرق 4 كيلومتر رحقات تركب أبطاقة ختم
ደቂ ኣምሓራ ብሽቦ ዝተኣሳሰር ሶላር ፎቶቮልቴክ መመንጨዊ ሓይሊ ኤሌክትሪክ ንምህናፅ ከምኡውን ጽሩይን ብተመጣጣኒ ዋጋን ሓይሊ ኤሌክትሪክ ናይ ምቕራብ ዓቕሚ ንምዕባይ ዘጠቓልል እዩ። ትፅቢት ዝግበረሉ ውፅኢት እቲ ፕሮጀክት ሕፅረት ሓይሊ ኤሌክትሪክ ኣብ ምንካይ ልቀት ጋዝ ምድረ በዳ ኣብ ዓመት ብ42910 ጂጋባይት ካርቦን ዳይኦክሳይድ ኣብ ምንካይን ወፃኢታት ምፍራይ ሓይሊ ኤሌክትሪክ ናብ 18.5 ሳንቲም ኣሜሪካ ኣብ 1 ኪሎዋት ሰዓት ኣብ ምንካይን ጽግዕተኛነት ኣብ ቅረት ኣካላት ነዳዲ ኣብ ምንካይን ብሓፂር ክሳብ ማእከላይን ዓብ ኣበርክቶ ከልዎ እዩ። ምውሳኽ ዓቕሚ ምፍራይ ሓይሊ ኤሌክትሪክ ናይቲ ሽቦ ምውሳኽ ብተወሳኺ ኣብ ምትሕውዋት ፀዓት ሽቦ ብፅሒት ተሓዳሲ ፀዓት ካብ 3 ሚእታዊት ናብ 23 ሚእታዊት ምዕባይ ኣብ እዋን ኣተገባብራ ፕሮጀክት ግዝያዊ ስራሕን ድሕሪ ምዝዛም ፕሮጀክት ድማ ናይ ነዊሕ ግዜ ስራሕን ክፈጥር እዩ። ውፅኢት እቲ ፕሮጀክት ነቲ ብሰፊሕን ነዊሕን ጽዕነት ዝሳቐ ዘሎ ማሕበረ ቁጠባዊ ምዕባለ ክዕብን ከም ሳዕቤኑ ድማ ጥሬት ናብራ ህይወት ህዝቢ ኤርትራ ከመሓይሽን እዩ። እቲ ትፅቢት ዝግበረሉ ናይ ነዊሕ ግዜ ረብሓታት ምምሕያሽ ተበጻሕነት ሓይሊ ኤሌክትሪክ ምብዛሕ ጸጋታት ፀዓት ምጉዳል ወጻኢታት ሓይሊ ኤሌክትሪክ ምውሳኽ ቁጠባዊ ዕድላትን ምፍጣር ስራሕን እዮም። እቲ ፕሮጀክት ቀረብ ሓይሊ ኤሌክትሪክ ዘመሓይሽ ኮይኑ ማሕበረ ቁጠባዊ ምዕባለ ህዝቢ ዘመሓይሽ እዩ። ኣብ ኤርትራ ተሓዳሲ ፀዓት ወይ ፀሓያዊ ፀዓት ብምምዕባል ቀረብ ሓይሊ ኤሌክትሪክ ንምዕባይን ንምብዛሕን ዝሕግዝ ኮይኑ በዚ ድማ ዋጋ ሓይሊ ኤሌክትሪክ ንምንካይ ዕድላት ስራሕ ብምፍጣርን ንግዳዊ ንጥፈታት ንምንቅቃሕን ክሕግዝ እዩ። እቲ ዝፍጠር ብተወሳኺ ተሓዳሲ ፀዓት ኣብ መስመር ሓይሊ ኤሌክትሪክ ዘሎ ክፍተት ምፍራይ ሓይሊ ኤሌክትሪክ ንምድልዳል ወጻኢታት ምፍራይ ሓይሊ ኤሌክትሪክ ንምንካይን ደረጃ ምትእሳር ምስ መስመር ሓይሊ ኤሌክትሪክ ንምዕባይን ዝሕግዝ እዩ። ተጠቀምቲ መንግስቲ ኤርትራ ተጠቃሚ ናይ ተሓገዝ ኮይኑ ሚኒስትሪ ፀዓትን ማዕድንን ድማ ንትግባርኡ ሓላፍነት ይወስድ። ዓውዲ ኤርትራ እኹል ዘይኮነ ዘየተኣማምን ክቡርን ብከላን ቀረብ ሓይሊ ኤሌክትሪክ ከጋጥማ ጸኒሑ እዩ። እቲ ዘሎ ዓቕሚ 35 ሜጋዋት ኮይኑ ዝለዓለ ጠለብ ኣስታት 70 ሜጋዋት እዩ። ከም ሳዕቤኑ ድማ ብተደጋጋሚ ዝፍጠር ናይ ጽዕነት ምፍሳስ ንንግዳዊ ትካላትን ህዝብን ይጸልዎን ነቲ ናብራ ህዝቢ ከኽብዶን ጸኒሑ እዩ። እዚ ሓድሽ ናይ ተሓዳሲ ፀዓት ፕሮጀክት ምስ ዕላማታት ሃገራዊ ፖሊሲ ፀዓት 2018 ዝሰማማዕ ኮይኑ ንራእይ ኤርትራ 2030 ዘጉልሕን ዝያዳ ዝዓውትን ኣብ መላእ ሃገር ደረጃ ኤሌክትሪክ ንምዕባይን ኣብ 2030 ዓመተ ምህረት ኣብ ልዕሊ ቅሪት ኣካላት ነዳዲ ንምፍራይ ሓይሊ ናብ ተሓዳሲ ፀዓት ከም ፀሓያዊ ንፋስን ጂኦተርማልን ከምኡን ሕርሻዊ ምህርቲ ውሕስነት ምግብን ልምዓት ሰንሰለት እሴትን ዝድግፍ ትሕተ ቅርፂ ፀዓት ንምዕባል እዩ። እቲ ጽፈት ናይ ጥዕማም እቲ ፕሮጀክት ምስ ናይ ኤርትራ ልምዓታዊ ቀዳምነታትን ዕላማታትን ዝሰማማዕ ኮይኑ ሕርሻ ኣመጋግባን ውሕስነት ምግብን ትሕተ ቅርፅን ከምኡን ሓምላይ ቁጠባ ተሓዳሲ ፀዓት ሓዊሱ ዝሓቆፈ እዩ። ኢትዮጵያ ሓድሽ ቅዋም ባይቶ ጸጥታ ክቐርብ ሓቲታ። ምክትል ቀዳማይ ሚኒስትር ኢትዮጵያ ኣቶ ደመቀ መኮነን ሎሚ ኣብ ኒውዮርክ ኣብ ዝካየድ ዘሎ መበል 78 ሓፈሻዊ ጉባኤ ሕቡራት ሃገራት ኣብ ዘስምዕዎ መደረ ኢትዮጵያ ዳግመ ውደባ ባይቶ ጸጥታ ሕቡራት ሃገራት ከም እትድግፍ ኣፍሊጦም። ኢትዮጵያ መምሕያሽ ባይቶ ጸጥታ ኣማራፂ ዘይኮነስ ኣድላይነት ምዃኑ እያ ተስምረሉ ዝበሉ ምክትል ቀዳማይ ሚኒስትር ነቲ ዝድለ ዕላማ ክውዕል ዝኽእል ድሙቕ ዝተመሓየሸን ንኹሉ ዝሓቅፍን ቤት ምኽሪ የድልየና ኢሎም። ብተወሳኺ ልዕላውነት ኣባላት ሃገር ብርን ግጭት ዝከላኸልን ሓድሽ ኣህግራዊ ስርዓት ጸጥታ ኣገዳሲ ምዃኑ ገሊጹ። እቶም ቀዳማይ ሚኒስተር ንሰላምን ምርጋእን ዓለምና ኣብ ሓደጋ ዘእትውን ወጥሪ ዘዕብዩን ናይ ፖሊሲ ምርጫታት ነስተብልለሉ ኣለና ኢሎም። ኣብ ናይ ሓባር መርገፂ ኣባላት ሕብረት ኣፍሪቃ መሰረት ኣፍሪቃ ኣብ ጸጥታ ቀዋሚ መንበር ከህልዋ ብፖለቲካውን ስነ ሓሳብን ቅቡል እዩ። ኣብቲ ዋዕላ ምክትል ቀዳማይ ሚኒስተር ሎሚ ኣብ ዘስምዕዎ መደረ ሓይልን ምፍርራሕን ብምጥቃም ዝውሰድ እገዳን ስጉምትታትን ኣንጻር መትከላት ውድብ ሕብራት ሃገራትን ኣህግራዊ ሕግታትን ምዃኑ ገሊጾም። ኢትዮጵያ ብተመሳሳሊ ብዝማዕበለ ሃገራት ዝውሰድ ስጉምቲ ትቃወም። ምክትል ቀዳማይ ሚኒስትር ኢትዮጵያ ኣብ መንጎ ልዕላውያን ሃገራት ዝግበር ዲፕሎማስያዊ ዘተፍልልያት ንምፍታሕ ቀንዲ መሳርሒ ክኸውን ከም ዘለዎ ከነስምረሉ ንፈቱ ብምባል ኣብዚ ሕጂ እዋን ዘሎ ስርዓት ሕቡራት ሃገራት ምምሕያሽ ክግበር ጸዊዖም። መሰረት እዚ ኣቶ ደመቀ ብብሪክስ ዝፍለጥ ኪዳን 5 ብቕልጡፍ ዝማዕበለ ሃገራት ቀዳምነት ከም ዝወሰደ ኢትዮጵያ ኣባላት ጉጅለ ክትከውን ስለ ዝዓደመት ኣመስጊኑ። ዩክሬን ኣብ ልዕሊ ኣዘዝቲ ሓይሊ ባሕሪ ሩስያ መጥቃዕቲ ከም ዝፈጸመት ገሊጻ። ዩክሬን ብዓርቢ ኣብ ክሪምያ ኣብ ልዕሊ ዋና ቤት ጽሕፈት መራኸብ ጸሊም ባሕሪ ሩስያ ዝተፈጸመ መጥቃዕቲ ሚሳይል ምስ ኣኼባ ሰበስልጣን ሓይሊ ባሕሪ ዝተሓዝ ምዃኑ ገሊጻ። ሰራዊት ዩክሬን ኣብ ዝሃቦ ሓፂር መግለጺ እቲ መጥቃዕቲ ሞትን ጉድኣትን ከም ዘስዓበ እኳ እንተገለጸ ተወሳኺ ዝርዝር ግን ኣይሃበን። ሩስያ ብዓርቢ ሓደ ወተሃደራዊ ሰራሕተኛ ድሕሪ እቲ መጥቃዕቲ ከም ዝጠፍአ ገሊጻ። ዩክሬን ኣብቲ ብዓርቢ ዝተፈጸመ መጥቃዕቲ ካብ ብሪጣንያን ፈረንሳን ዝረኸበቶ ስቶርም ሻዶው ዝተባህሉ ሚሳይላት ከም ዝተጠቀመት ሓደ
ወታደራዊ ምንጭ ተሃገር ንቢቢሲ ሓቢሩ ትማል ቀዳም ዝወፀ ወታደራዊ መግለፂ ዩክሬን ላዕለዎት ኣመራርሓትን ሓይሊ መራኸቢ ዝርከብዎም ዓሰርተታት ከም ዝሞቱን ከም ዝቆሰሉን ኣረጋጊጹ ሓላፊ ስለያ ዩክሬን ክሪሎ ቡዳኖቭ ኣብቲ ብሚሳይል ዝተፈጸመ መጥቃዕቲ ክልተ ኣዘዝቲ ሩስያ ብከቢድ ከም ዝቆሰሉ ገሊጹ ቢቢሲ ካብቲ ብክልቲኡ ወገን ዝቐርብ ክስታት ዓውደ ኩናት ብነጻ ክረጋገጽ ኣይከኣለን ኣብ ከባቢ ሴቫስቶፖል ትማል ቀዳሙን ዳግማይ መጥቃዕቲ ጋጢሙ እዩ ብሩስያ ዝተመዘዘ ኣመሓዳሪ ከተማ ሚካኤል ራዝቮዛየቭ በመከላኸል ኣየር ተመኪቱ ናይ ዝወደቐ ሚሳይል ቁርጽራጽ ኣብ ጥቓ ጽርግያ ከም ዝወደቐ ገሊጹ ኩል ሰብ ከይስንብድን በዚ ድማ ንጸላእትና ከይሕጎስን ብትግሃት ንሓትት ስምባደ ቀንዲ ዕላምኦም ይክብል ኣብ ቴሌግራም ጽሒፉ ሓይልታት ዩክሬን ኣብ ዝቐረበ እዋን ኣብ ልዕሊ ኣብ ክሪምያ ዝመደበሮም ሓይልታት ሩስያ ዳርጋ መዓልታዊ መጥቃዕቲ ከካይዱ ጸኒሖም እዮም ኣብ ዝሓለፈ ሰሙን ሓይሊ ባሕሪ ዩክሬን ባትሪ ናይታ S-400 ዝበሃል ናይ ኣየር ምክልኻል ሚሳይል ከም ዘውደቐን እዚ ድማ ሩስያ ሓድሽ መጥቃዕቲ ናይ ምክልኻል ዓቕማ ክንኪ ከም ዝገበረን ምግላጹ ይዝከር ቅድሚኡ ድማ ሚሳይላት ስቶርም ሻዶው ተጠቂማ ዝፈጸመቶም መጥቃዕቲ ሓንቲ ዓባይ ማዕርፎ ነፈርትን ውስጠ ባሕራውን መርከብ ከም ዝተሃስየት ገሊጻ ነይራ ኣብ ልዕሊ ክሪማዊ ዝፍጸሙ ዘሎ መጥቃዕትታት መንፅር ስትራቴጂን መርኣያን ኣገዳሲ እዩ መራኸቢ ጸሊም ባሕሪ ኣብ ዩክሬን መጥቃዕቲ ንምፍጻም ካብ ምሕጋዝ ብተወሳኺ ቀንዲ ምልክት ናይቲ ኣብቲ ዞባ ንዘመናት ዝጸንሐ ወታደራዊ ህላወ ሩስያ እዩ ሩስያ ኣብ 2014 ነታ ሓውሲ ደሴት ብሓይሊ ቅድሚ ምግባጣውን እንተኾነ መደበር ተን መራኸቢ ብውዕል ክራይ ኣብ ክሪምያ ከም ዝነበረ ይፍለጥ